አብርሃም ወነቢ ሙሴ አምላከ አብርሃም ወነቢ ሙሴ አጋዕዝተ ዓለም ቅድስት ሥላሴ ተመስገኑ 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 ትብላላ ነፍሰይ በውዳሴ በስመ ሥላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ሓዲርኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ ልዑል እግዚአብሔር አምላኽና ክሳብ ሰዓት እዚኣ ብጸጋን ምጥዕናን ስለ ዝዓቀበናን ዘጽንሐናን ክብርን ምስጋናን ኣምልኮን ውዳሴን ንዘለዓለም ንዑ ይኹኖ። ከምኡውን ነታረርህተ ህሊና ቅድስተ ቅዱሳን ንጽሕተ ንጹሓን ወላዲተ ኣምላኽ ወላዲተ ቃል ዝኾነት ቅድስቲ ኪዳነ ምሕረት ኣደይ ቅዱስ ወዳ ብዝሃባ ክብርን ምስጋናን ውዳሴን ንብጽሓያ ንኹሎም ቅዱሳና እግዚአብሔር ኣምላኽና ብዘኽበሮም መጠን ብዝሃቦም ቃል ኪዳን ከከም መዓርጎም ክብርን ምስጋናን ንዘለዓለም ንዕኦም ይኹን። 25 ጥሪ ናይ ዕለቱ ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም የሉ ዝኽሪ ናይ ጻድቕ ንዓለም እዩ ዝነብር። ኣሜን። ንቅዱሳን ተማሕፀኑ ካብ ኩሉ ክፍእ ዘበለ ክድሕኑ ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ቅዱስ ጴጥሮስ 25 ጥሪ በዛ መዓልቲ እዚኣ ብገድሊ ዝተጸምደ ብፁእ ጴጥሮስ ዓረፈ። እዚ ቅዱስ ድማ መጀመርያ ቀረጽ መኽፈሊ ዝነበረ እዩ። ንሱ ድማ ተሪር ልብን ርህራሄ ዘይብሉን እዩ። በዚ ክፉእ ስም ድማ ሰባት ርህራሄ ዘይብሉ ኢሎም ይጽውዕዎ። ብድሕሪ እዚ ድማ ሞት ሓጢኣትና ዘይደሊ ጎይታናን ኣምላኽናን ኢየሱስ ክርስቶስ ይቕሬታ ገይሩ ሓደ ካብኡ ዝልምን ድኻ ናብኡ ለኣኸሉ እሞ ለመኖ። ኣብቲ ግዜ ድማ ኣገልጋሊኡ እንጀራ ጽይሩ በጽሐ። ካብቲ ኣገልጋሊኡ ኣብ ርእሱ ካብ ዝተሸከሞ እንጀራ ኣልዒሉ ድማ ነቲ ድኻ ወርወረሉ። ነዚ ዝገበረ ድማ ካብኡ ንኽኸይድን ናብኡ ድማ ፈጺሙ ንኸይምለስ እንዳ እምበር ስለ ርህራሄ ኣይኮነን፣ ራህርሂ እውን ኣይኮነን። እቲ ምስኪን ከዓ ነታ እንጀራ ተቐቢሉ ከደ። በታ ለይቲ እቲኣ ድማ ደቂሱ እንከሎ ከምዚ ብዙሓት ከተሓሳሰብዎ ከም ዝደልዩ ይርኢ። ኣብ ኣዳዎም ድማ እቶም ኣዝዮም መልክዖም ዝኸፍአ ብዙሓት ጸለምቲ ሚዛናት ሒዞም ኣለዉ። ምስኣቶም ድማ ኩሉ ሓጢኣቱ ኣሎ። ኣብ ናይ ጸጋም ሚዛን ድማ ኣቐመጥዎ። ብተወሳኺ ድማ ክዳውንቶም ጸዓዱን ጽቡቕ መልክዓቶምን ካብ ወገን ብርሃናውያን መላእኽቲ ብዙሓት ነበሩ። ንሳቶም ድማ ቆይሞም ይሓዝኑን ምንም ኣይረኸብናን እሞ ኣብ ናይ የማን ሚዛን እንታይ ኢና ክነቐምጥ እውን ይብሉ ነበሩ። ኣብቲ ግዜ ድማ ካብኣቶም ሓደ መልኣክ ጴጥሮስ ነቲ ድኻ ዝደርበየ እንጀራ ኣምጽአ። እቲ መልኣኽ ድማ ብዘይካ እዛ እንጀራ ካልእ ጽቡቕ ስራሕ ኣይረኸብኩሉን ድማ በለ። እቶም ብፅዕቱ መላእኽቲ ድማ እዚኣ ብኣንጻር እዞም ሓጢኣቱ እንታይ ክትጠቅም እያ በሉ። ኣብቲ ግዜ ድማ ካብ እናፈርሐን እናደቀሰን ድቃሱ ነቕሐ። ካብ መደቀሲኡ እውን ተለዓለ እሞ ካብታ መዓልቲ እቲኣ ንድሓር ድማ ስለ ክፉእ ስራሑ ተነስሐ። ኣዝዩ ርህሩህ እውን ኮነ። ገዝኡን ጥሪቱን ድኻታትን ንዝተጸገሙን ሃበ። ንዓርሱ እውን ሸጠ። ካብ ሰናያት ምግባራት ነዚ ብምግባሩ ብዙሓት ከም ዘመስግንዎን ከም ዘድንቕዎን ምስ ፈለጠ ሃዲሙ ናብ ገዳም ኣስቄጥስ ናብ ደብረ ኣባ መቃርስ ኣተወ። ኣብኡ ድማ መነኮሰ። ብዓብይ ተጋድሎ እውን ተጸምደ። ንእግዚአብሔር ኣምላኽና እውን ኣገልገሎ። ነዚ ጊዜ ዕረፍቱ እውን ፈለጠ እሞ ንቅዱሳን ኣረጋውያን ጸውዖም ተሳለሞም እውን ኣብቲ ጊዜ ድማ ኣዕረፈ። ንእግዚአብሔር ኣምላኽና ምስጋና ይኹን። ንሕና እውን ብጸሎቱ ይምሓረና። በረኸቱ እውን ምስ ኩላትና ደቂ ተዋህዶ ይሃሉ ንዘለዓለም ዓለም ኣሜን። ኣርኬ ድማ ከምዚ ይብል ሰላም ለጴጥሮስ እንተፈጸማ ወሰለጣ
ለትእዛዝ ኣብ ቀዲሙ ዘዘነወነ በየውጣ ለጥሪተ ክብሩ ወብዕሉ በውዳየ ምጽዋተ እንዘ ይሰውጣ እምሃበ ይስእሎ ለዓይኑ ይሜጣ እስከ ለአቃዚት ነፍሱ ከመገብር ሴጣ ቅዱስ ስብስቲያኖስ ከምኡውን በዛ መዓልቲ እዚኣ ወዲ ንጉስ ሮም ሰማዕት ቅዱስ ስብስቲያኖስ ብሰማዕትነት ዓረፈ። ንሱ ድማ ብተግሳጽን ብፈሪሓ እግዚአብሔር ዝዓበየ እዩ። አቡ ምስ ሞተ ድማ ቅዱስ ድማ ዲዮቅልጥያኖስን መክሲሚያኖስን ነገሱ። ነዚ ቅዱስ ድማ መኮንን ገይሮም ሸምዎ። ከም አቡኡ እውን አመና አኽበርዎ። ንሱ ድማ ብጥበብን ብምስትውዓልን ዝጓዓዝ እዩ። ብጸሎቱ ድማ ንድውያን ይፍውስ፣ አዒንቲ ዕውራን እውን የብርህ ነበረ። ብድሕሪ እዚ ድማ ዕሉው ዲዮቅልጥያኖስ ንናይ ምስጋና ንጉስ ንክርስቶስ ምስ ከሓዶ ነዚ ቅዱስ ስብስቲያኖስ ንጣዖት ክሰግድ አገደዶ። ምስ ማዕምሳ አበየ ድማ ምስ ንቁፅ ኦም አሲሮም መቁፀሪ ብዘይብሎም ፍላጻታት ንኸገርፍዎ አዘዘ። ኣብቲ ግዜ ድሞተ መሲልዎም ሓደግዎ። ምእመናን ብለይቲ መጺኦም ድማ መጺኦም ብህይወት ረኸብዎ። ፈቲሖም ወሲዶም ድማ ኣብ ማእከል ደሴት ኣብኡ ኣቐመጥዎ። ዲዮቅልጥያኖስ ድማ ሰሚዑ ናብኡ ኣብጽሖ። ብዘንጊ ሓጺን ንኽድብድብዎ ድማ ኣዘዘ። ንብዙሕ መዓልትታት ድማ ከምኡ ብዘንጊ ሓጺን ክቕጥቅጥዎ ቀነዩ። ብድሕሪ እዚ ድማ ነፍሱ ኣሕሊፉ ሃበ። ንቅድስቲ ውልድስና ተገሊጹ ቅዱስ ስጋኡ ዘለሉ ነገራ ከይዳ ድማ ወሲዳ ኣብ መቃብር ቅዱሳን ጴጥሮስን ጳውሎስን እውን ቀበረቶ። ጎይታና እውን ዝኽሩ ንዝገብርን ስሙ ንዝጽውዕን ሕማም ተመሓላላፊ ሕማም ከም ዘይቀርቦ ቃል ኪዳን ሃቦ። በረኸቱ ድማ ምስ ኩላትና ተሃሉ። እግዚአብሔር አምላኽና ወይ ምስጋና ይኹኖ አሜን። አርኬ ሰላም ለከ ስብስቲያኖስ ሰማዕተ ዋሕድ ወልደ ዘንዱፍ በአሕጻፍ ወእሱር ተውላጠ ዘንቱ ጻማከ ወህማመከ ፍድሁድ መጽሐፈ ገድልከ ባሃበሃሎ አጸድ እግዚአብሔር አህረመ ይባ ብድብድ። ቅዱስ አስኪላ ከምኡውን በዳ መዓልቲ እዚኣ ቅዱስ አስኪላ ብሰማዕትነት አዕረፈ። በረኸቱ ድማ ምስ ኩላትና ተሃሉ ንዘላለም ዓለም ምስጋና እግዚአብሔር አምላኽና ንዘላለም ምስጋና ይኹኖ አሜን። ሰላም ለከ ሰማዕት አስኪላ ለሃገረ ወይን አስካላ በእንተ ኢየሱስ ክርስቶስ ዘይመውት በቋኤ ተድላ ተኖለወኒ በፍጽም ወይቀበኒ በከዋላ ከማታን ግፈኒ እምዘይንኡ ተኩላ። እግዚአብሔር አምላኽና ምስጋና ይኹኖ። ንዕና እውን ብጸሎት እዞም ኩሎም ቅዱሳን ይምሓረና ለዓለም ዓለም አሜን። ወርሓዊ 25 ጥሪ ተኸቢሮም ዝውዕሉ ናይ ዓመታዊ ቅዱሳን በዓላት ቅዱስ መርቆሪዎስ ሰማዕተ ሮሜ፣ ቅዱሳን ባስልዮስና ጎርጎርዮስ፣ ብፁዕ አባ ጴጥሮስ ጽሙድ፣ ቅዱስ ሰብስቲያኖስ ሰማዕት፣ ቅዱስ አስኪላ ሰማዕት። ወርሓዊ በዓላት ድማ ቅዱስ አበከረዙን ሰማዕት፣ ቅዱስ ድማዲዮስ ሰማዕት፣ ቅድስቲ ቴክላ ሐዋርያዊት፣ አቡነ አቢብ፣ አባ ቡላ፣ አባ ቡናፍና አሜን። ስንክሳር ድሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይህሉ ዝኽሪ ናይ ጻድቅ ንዓለም እዩ ዝነብር። ካብ ኩሉ ክፉእ ዘበለ ክድሕኑ ንኹሎም ቅዱሳን ተማሕፀኑ አሜን። ዝወደቀ ዝነጠበ ቃል ኮነ ዜማ ብኣፈ ቅዱሳን ትጓል መላእክት ዝተኣረመልን ወይ ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን።